ሰላም፣ ከመይ ትሓድሩ ክቡራት? ከመይ ትሓድሩ ኣለኹም? ኩሉ ሰላም ድዩ? ኣብ ርሑቕን ቀረባን ኮንኩም ብቐጥታ ካብዚ ካብ ኤቤኔዘር መደባትና እትከታተሉ፣ ፍቕሪ ካብ እግዚኣብሔር ኣቦና ከምኡውን ጸጋ ጎይታና ኢየሱስ ክርስቶስ፣ ሕብረት መንፈስ ቅዱስ ምሳኹም ይኹን። እምበኣር ብሓባር ክንጽሊ ኢና። ነዚ ረፍዲ እዚ ዝኸውን ሎሚ ካብ ሰዓት 9 ዝቕጽል ክሳብ ሰዓት 1 መደብና ክትከታተሉ ድማ ብኽብሪ ንዕድመኩም። መንፈስ ቅዱስ ከነዓድሞ፣ ጉባኤና ክመርሖ መንፈስ ቅዱስ፣ ነዚ መዓልቲ እዚ ዝኸውን ምሕረት ምእንቲ ክንቅበል። ሃሌሉያ። ስለዚ ምሕረት ምእንቲ ክንቅበል፣ ብግዜ ጸበባ እውን ንረድኤትና ዝኸውን ጸጋ ክንረክብ፣ ብትብዓት ናብ ዝፋን ጸጋ ንቕረብ ከም ዝብል ቃል እግዚኣብሔር፣ እስኪ ብምሕረት ናብ ጎይታ ክንቀርብ ኢና። ልብና ከፊትና፣ ኦ ጎይታ፣ ህይወተይ ንስኻ ወንኖ። መንፈስ ቅዱስ፣ ንስኻ በይንኻ ወንነኒ። እስኻ ክትገብሮ ዝደለኻ ኣብ ህይወተይ ግበሮ እስከ ንበሎ ብሓንሳብ ኮይና። መንፈስ ቅዱስ ንዕድመካ። ብዘይ ናትካ ሓይሊ ሓይሊ የብልናን። ብዘይ መንፈስ ናትካ ጎይታ ሓንቲ ክንገብር ኣይንኽእልን ኢና። ክእለትናን ሓይልናን ኦ ጎይታ ኣይጠቅምን እዩ። ንዓኻ ኣየገልግለካን እዩ ጎይታ። መንፈስካ ግን ናብ ልብና ንዕድሞ ኣለና። ሓይሊ ኩነና ጎይታ። ኣብቲ ድኻም ዘለዎ ሓይሊ እትህብ ንስኻ ኢኻ እሞ፣ ኦ ጎይታ፣ ሎሚ ንልምነካ ኣለና። ናብ ዙፋንካ ብትብዓት ንቐርብ ኣለና። ንጸበባ ዝኸውን ረድኤት ካባኻ ደሊና መጺና ኣለና ጎይታ። ልብና ከፊትና እግዚኣብሔር ኣቦ ንዓኻ ነኽብረካ ኣለና። ልዕል ነብለካ ኣለና። ኣዒንትና ናባኻ ይጥምታ ኣለዋ ጎይታ። ነፍስና ኣይትኽዓዋ። ነፍስና ኣይትኽዓዋ ጎይታ። ኣዒንትና ናብ ኣኽራን ነልዕል ኣለና ጎይታየ። ኣዒንትና ናባኻ ይጥምታ ኣለዋ። ኦ ጎይታ፣ ርድኣና በዚ ረፍዲ እዚ። ጉባኤና ንስኻ ምርሓዮ። ጉባኤና ብመንፈስካ ይመራሕ ጎይታ። ንጽሊ ኣለና እግዚኣብሔር፣ ንዓኻ ደሊና መጺና ኣለና። ናብ ቤትካ መጺና ኣለና እግዚኣብሔር ቅዱስ። ብመንፈስካ ተራኸበና ሎሚ። ኣብቲ ድኻም ሓይሊ፣ ኣብቲ ስንፍና ድማ ብርትዐ ሃበና ጎይታ። ንዓኻ ደሊና መጺና ኣለና። ናብ ቤትካ መጺና ኣለና እግዚኣብሔር። ኦ ጎይታ፣ ክትረድኣና እጽሊ ኣለኹ በኢየሱስ ስም። ኦ ራቫዳና ማንቶ፣ ራቫዳና ማንቶ፣ ሪቫዳና ማንታ፣ ራቫዳና ማሳንታ፣ ራቫያ ራቦሽ። ሓይሊ ኩነና እግዚኣብሔር ቅዱስ። ከምቲ ዮሳፋጥ እቶም ጸላእቲ ምስ መጽዎ ናባኻ ከም ዘእወየ፣ ኦ ጎይታ፣ ሕጂ ድማ ንሕና ናባኻ ነእዊ ኣለና እግዚኣብሔር። ናትካ ረድኤት፣ ብዘይ ናትካ ረድኤት ሓንቲ ነገር ክንገብር ኣይንኽእልን ኢና። ኣገልግሎትና ብዘይ ናትካ ረድኤት፣ ብዘይ ናትካ መንፈስ እግዚኣብሔር ኣቦ ይደርቕ እሞ እግዚኣብሔር ሎሚ ኣለምልመና ንብለካ ኣለና። ብመንፈስካ ተራኸበና ንብለካ ኣለና እግዚኣብሔር ቅዱስ። ኣዒንትና ናባኻ ይጥምታ ኣለዋ። ከምቲ ባሮት ናብ ጎይትኦም ዝጥምቱ፣ ከምኡ ድማ ገረድ ናብ እመቤታ፣ ናብ ኢድ እመቤታ ከም ትጥምት፣ ንሕና ድማ ናባኻ ንጥምት ኣለና እግዚኣብሔር። ኣዒንትና ናባኻ ይጥምታ ኣለዋ። ኦ ጎይታ፣ ትምክሕትና ኣብ ስጋና ኣይኮነን፣ ትምክሕትና ኣብ ፍልጠትና ኣይኮነን። ኦ ጎይታ፣ ንዓኻ ደሊና ግን በዚ ረፍዲ መጺና ኣለና እግዚኣብሔር፣ ተረኸበልና። ተረኸበልና ጎይታ፣ ተረኸበልና፣ ረድኤትካ ንደሊ ኣለና። ናይ ብሓቂ ማለትና ኮይኑ ጎይታ፣ ኣእዳውና ምስናይ ልብና ኣልዒልና ጎይታየ፣ ንዓኻ ደሊና መጺና ኣለና እግዚኣብሔር። ክትርከበልና ንጽሊ ኣለና እግዚኣብሔር ቅዱስ። ረድኤት ካባኻ እዩ ዝመጽእ ጎይታ። ረድኤተይሲ ካብቲ ሰማይን ምድርን ዝገበረ ኣምላኽ እዩ ዝመጸኒ ከም ዝበለካ ባርያኻ ጎይታ፣ ንሕና ድማ ከምኡ ንብለካ ኣለና ጎይታየ። በዚ ረፍዲ እዚ ተረኸበልና ጎይታ፣ ተረኸበልና፣ ተረኸበልና መንፈስ ቅዱስ፣ ክቡር ጋሻና ንስኻ ኢኻ ጎይታ። ርድኣና እግዚኣብሔር፣ ርድኣና እግዚኣብሔር። ብዘይ ናትካ ሓይሊ ሓይሊ የብልናን። ኣገልግሎትና ከንቱ እዩ ጎይታ። እግዚኣብሔር ቅዱስ ብመንፈስካ ሎሚ ከተንጀርብበና እጽሊ ኣለኹ በኢየሱስ ስም። ኦ ጎይታ፣ ነፍሲ ወከፍ ኣባል እዚ ማሕበር እዚ ኣብ ርሑቕ ኮንኩም ነዚ መደብ እዚ ትከታተሉ ዘለኹም፣ በዚ መንፈስ እዚ ክትንከፉ ጽሊ ኣለኹ። በዚ መንፈስ እዚ፣ እዚ ንረድኤትኩም ኩሉ ግዜ ኣብ ጥቓኹም ዘሎ መንፈስ ቅዱስ ብኡ ክትንከፉ ደሊ ኣለኹ። ሰላም ኣብ ካሊእ የለን። ዕረፍቲ ኣብ ገንዘብ የለን። ዕረፍቲ ኣብ ፍልጠት የለን። ኦ ጎይታ የሱስ፣ ኦ ጎይታ የሱስ፣ ስምካ ንጽውዖ። ሰላም ኣባኻ እዩ ዘሎ። ሰላም ኣባኻ ጥራሕ እዩ ዘሎ። መንፈስ ቅዱስ ተረኸበልና ሎሚ፣ ተረኸበልና ሎሚ፣ ተረኸበልና ሎሚ። ዝነቐጸ ዓጻጽምትና ይለምልም ሎሚ። ባዶነትና ይምላእ ሎሚ። እግዚኣብሔር ኣቦ ንልምነካ ኣለና ብወድኻ ብኢየሱስ ስም። ንልምነካ ኣለና ብጎይታ ብኢየሱስ ስም። የስ፣ ሃሌሉያ። መንፈስ ቅዱስ ህይወትና ተንክፎ፣ ኣገልግሎትና፣ ጉባኤና ንስኻ ምርሓዮ ጎይታ። ብዘይ በኣኻ ሓይሊ የብልናን፣ ክእለትና ኸንቲ እዩ ጎይታ ብዘይ በኣኻ። መንፈስ ቅዱስ ተረኸበልና ሎሚ፣ ጉባኤና ምርሓዮ እግዚኣብሔር። ሃሌሉያ። ንሕና ኣብ ቅልጽምና ኣይንውከልን፣ ኣባኻ ግን ንውከል ኣለና ጎይታ። ኣብ ቅልጽምና ኣብ ስጋና ኣይንውከልን። ሃሌሉያ። ኣብ ቅልጽምና ኣይንውከልን፣ ኣብ ስጋና ኣይንውከልን፣ ኣባኻ ግን ንውከል ጎይታ። ሃሌሉያ። ብጎይታ ብኢየሱስ ስም ኣዒንትና ናባኻ ይጥምታ። ረድኤት ካባኻ ጥራሕ ስለ ዝመጽእ ጎይታዬ። ሃሌሉያ። ኦ ጎይታ ርድኣና እግዚኣብሔር። ካባኻ ጥራሕ እዩ ድርከብ ረድኤት እግዚኣብሔር ኣቦይ። ረድኤት ካባኻ ንልምን ኣለና በዚ ረፍዲ እዚ እግዚኣብሔር። ንዓኻ ክንሰግድ ጎይታ፣ ንዓኻ ከነምልኸካ ሓቢርና ጎይታ። ሓይሊ ደሊና መጺና ኣለና ጎይታየ። ሓይሊ ከተዕጥቐና ደሊ ኣለኹ። ሓይሊ ደሊና እግዚኣብሔር ቅዱስ። ራቫዳና ማንዶ ራቫዳና ማንዶ ራቫዳና ማንዶ ራቫዳና ማንዶ ራቫዳና ማንዶ ራቫዳና ቦስ ሪባዳና ማንዶ ራቫዳና ማንታ ራቫያና ቦስ ኣንዳ ራቫያና ማንዳ ራቫዳና ቦስ። ኣዒንትና ናባኻ ይጥምታ ኣለዋ ጎይታ። ኣብ ካልእ ሰላም የለን፣ ዕረፍቲ የለን፣ ኣባኻ ጥራሕ እዩ ደሎ። ኣቱም እትጽዕሩን ጾር ዝኸበደኩምን ንዑ ናባይ ኣነ ክዕርፈኩም ዝበልካ ባዕልኻ ጎይታ። ሰላምካ ደሊና፣ ዕረፍትኻ ደሊና ጎይታ። እቲ ኣነ ዝህበኩም ሰላም ከምቲ ኣብ ዓለም ዘሎ ሰላም ኣይኮነን። ንዑ ናባይ ዝበልካ ጎይታ። ኦ መንፈስ ቅዱስ፣ ገባሪ ሰላም ንስኻ ኢኻ ጎይታ። መስፍን ሰላም ንስኻ በይንኻ ጎይታ። ንስኻ ክበር በይንኻ ጎይታ። ኣብ ጉባኤና ንስኻ ክበር በይንኻ ጎይታ። ምሕረትካ ይውድኣኒ እሞ ጎይታ። ስለዚ ናብ ዙፋንካ ንቐርብ ኣለና፣ ንረድኤትና ዝኸውን፣ ኦ ጎይታ፣ ኣብ ግዜ ጸበባና ዝኸውን ረድኤት ደሊና ናባኻ ንቐርብ ኣለና ጎይታ። እዚ ጸጋ እዚ ንደልዮ ኣለና እግዚኣብሔር ቅዱስ። ኣብ ቤትካ ንዘለኣለም ክንነብር ጎይታ፣ ብዘይ ምንዋጽ ኣብ ቤትካ ክንነብር፣ እዚ ዕረፍቲ እዚ፣ እዚ ሰላም እዚ ንደልዮ ኣለና እግዚኣብሔር። ሎሚ ተረኸበልና እግዚኣብሔር ኣቦ። ኩሉ ኣገልግሎትና ንስኻ ምርሓዮ። ኦ ጎይታ ርድኣና በኢየሱስ ስም። ምሕረትካ ኣይተወደአን፣ ምሕረትካ ኣይተወደአን እግዚኣብሔር። ምሕረትካ ኣይውዳእን እዩ፣ ምሕረትካ፣ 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 ምሕረትካ ኣይውዳእን እዩ፣ ምሕረትካ። ትማሊ ብምሕረትካ፣ ሎሚ ብምሕረትካ፣ ጽባሕ ብምሕረትካ፣ እየ ዝምካሕ ጎይታ፣ ትማሊ ብምሕረትካ፣ ሎሚ ብምሕረትካ፣ ጽባሕ ብምሕረትካ እየ ዝምካሕ ጎይታ። ሰቲሩኒ ዘሎ ደውን ዘበለኒ ንሱ እዩ ምሕረትካ ብህይወት ዘንበረኒ። ሰቲሩኒ ዘሎ ደውም ዘበለኒ ንሱ እዩ ምሕረትካ ብህይወት ዘንበረኒ። ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ለውሃትካ ናብ ህይወት ነፍሰይ ኣብ መቕደስካ ትሰግድ ኣላ። ለውሃትካ ካብ ህይወት ይበልጽ እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ለውሃትካ ካብ ህይወት ይበልጽ እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ሃሌሉያ። ኣብ ሰብ ዝውከል፣ ቅልጽሙ ኸኣ ኣብ ስጋ ዝገብር፣ ብልቡ እውን ካብ እግዚኣብሔር ዝርሕቕ ሰብ ርጉም እዩ ከም ዝብል ቃልካ ጎይታ። ንሕና ግን ኣብ እግዚኣብሔር ንውከል፣ ትጽቢትና ኸኣ ጎይታዬ ኣባኻ ንገብር ኣለና። ትጽቢትና ኣባኻ ንገብር ጎይታ። ብመንፈስካ ሎሚ ክትትንክፈና፣ ሓደ እኳ ብመንፈስካ ከይተተንከፈ ከይከይድ። ኦ ጎይታ፣ ሓደ እኳ ከይተተንከፈ፣ ሓደ እኳ ምዝናን ከይረኸበ፣ ሓደ እኳ ቁስሉ ከይተዘነነ፣ እግዚኣብሔር ምጽንናዕ ከይረኸበ ካብዚ ቤት እዚ ከይወጽእ ኣነ እጽሊ ኣለኹ። እግዚኣብሔር ፕሮግራማትና ኩሉ እግዚኣብሔር ንስኻ ሕለፎ። ንዓኻ ዘኽብር ፕሮግራም ይኹን በኢየሱስ ስም። ኩሉ ቃላትና እግዚኣብሔር ንዓኻ ዘኽብር ይኹን። ኦ መንፈስ ቅዱስ ንስኻ ግዝኣና። ኦ መንፈስ ቅዱስ ንዓኻ ንደልየካ ኣሎና። ኦ መንፈስ ቅዱስ፣ ኦ መንፈስ ቅዱስ ንጽውዓካ፣ ካልእ የብልናን። ንስኻ ኢኻ ረድኤትና ጎይታ ንብለካ ኣለና። ንስኻ ኢኻ በይንኻ ክትከብር ዝግብኣካ እሞ ክበር ኣብ ህይወትና ንብለካ ኣለና። በዚ ፕሮግራማትና ኩሉ ክበር ንብለካ ኣለና። ኦ ጎይታ፣ ኣብቲ ዘይተኻእለ ዘበለ ኩሉ ሽምካ ንጽውዕ ኣለና ጎይታ። ስምካ ኢየሱስ ኢልና ንጽውዓካ ኣለና። ኣባኻ እዩ ክብሪ ዘሎ፣ ኣባኻ እዩ መልክዕ ዘሎ እሞ ጎይታዬ፣ ናባኻ ብምሉእ ልብና ንቐርብ። ኦ ጎይታ፣ ንስኻ ቀረባ ኢኻ። ነቶም ብምሉእ ልቦም ዝቐርቡኻ ድማ ቀረባ ኢኻ ንስኻ እግዚኣብሔር። ኦ ጎይታ፣ ብምሉእ ልብና ናባኻ ንቐርብ። እግዚኣብሔር ቅዱስ፣ ርድኣና፣ ርድኣና እግዚኣብሔር። ረድኤት ካባኻ ጥራሕ እዩ ዝርከብ ጎይታይ። ርድኣና እግዚኣብሔር ቅዱስ። ኩሉ ነዚ ፕሮግራማትና ዘሰናኽል ብሕቡእ ዝዓዪ ናይ ጸልማት መንፈስ ብስም የሱስ ንኣስሮ ኣለና። ጉባኤና ከበላሽው፣ ነንሓድሕድና ከይንሰማማዕ ምእንቲ ክገብር ኢሉ ዝተሓብአ በዓቲ ዝገበረ ዘበለ ናይ ጸልማት ኣጀንዳ በኢየሱስ ስም የፍርሶ ኣለኹ። በኢየሱስ ስም የፍርሶ ኣለኹ። በኢየሱስ ስም የፍርሶ ኣለኹ። ይፍረስ። እቲ ንዓና ክወግኡሉ ኢሎም ዝሰርሕዎ ኩሉ ኣጽዋር ሰይጣን ብስም የሱስ ዘይጠቅም ይኹን። ከንቱ ገብሮ ኣለኹ በኢየሱስ ስም። ከንቱ ገብሮ ኣለኹ በኢየሱስ ስም። ከንቱ ይኹን። ሰማያትና ኣየራትና ብመንፈስካ ይገዛእ እግዚኣብሔር። ንስኻ በይንኻ ክበረሉ ጉባኤና፣ ኩሉ ኣዘራርባና ንስኻ ክበረሉ እግዚኣብሔር ቅዱስ። ሃሌሉያ። ብዘይናትካ ረድኤት ሓንቲ እኳ ክንገብር ኣይንኽእልን ኢና። ንስኻ ተዋጋኢና ኢኻ። ንስኻ ተዋጋኢ ሰልፍና ኢኻ ጎይታየ። ሃሌሉያ። ተዋጋኣልና ንስኻ እግዚኣብሔር። ህድኡ፣ ኣብዚ ደው በሉ፣ ኣነ ክዋጋኣልኩም እየ ከም ዝበልካዮ ንዮሳፋጥ፣ ኦ ጎይታ፣ ሎሚ ድማ ንዓና ከምኡ በለና እግዚኣብሔር። ንስኻ ተዋጋኢ እዩ ስምካ፣ ስምካ ተዋጋኢ እዩ ጎይታየ። ዝዋጋኣና ዘበለ ብውሽጢ ብደገ ጎይታየ፣ ዓቕልና ዘጽብበልና ዘበለ፣ ኦ ጎይታ፣ ሎም መዓንቲ ብሓዊ መንፈስካ ክብላዕ እጽሊ ኣለኹ። ብሓዊ መንፈስካ ክብላዕ እጽሊ ኣለኹ። ብጎይታ ብኢየሱስ ክርስቶስ ስም ኣጽዋር ውግእና ንምፍራስ ጽኑዕ ዕርድታት ኣብ ቅድሚ ኣምላኽ ብርቱዕ እምበር ስጋዊ ኣይኮነን ተባሂሉ ከም ዝተጻሕፈ፣ ብጎይታ ብኢየሱስ ክርስቶስ ስም ኩሉ ናብ ኣእምሮ ዝመጽእ ሓሳብ፣ ክፉእ ሓሳብ፣ ርኹስ ሓሳብ በኢየሱስ ክርስቶስ ስም ነፍርሶ ኣለና። ዕርዲ ዝገበረ ንዘመናት ዝተተብተበ ትብትብቲ ብስም የሱስ ካብ ስሩ ነቕሎ ኣለኹ፣ ካብ ስሩ ነቕሎ ኣለኹ፣ ካብ ስሩ ነቕሎ ኣለኹ፣ ካብ ስሩ ነቕሎ ኣለኹ። ይነቐል በኢየሱስ ስም። ሓይሊ ኩነና ጎይታ፣ ሓይሊ ኩነና፣ ሓይሊ ኣዕጥቐና፣ ኣጽዋርካ ኣዕጥቐና እግዚኣብሔር፣ እምነት ወስኸና፣ ኣዒንትና ይከፈት፣ መንፈሳዊ ኣዒንትና ይከፈት፣ መንፈሳዊ ርድኢትና እግዚኣብሔር ክፈቶ። ኦ ጎይታየ ርድኣና፣ ርድኣና እግዚኣብሔር ቅዱስ። በዚ ረፍዲ እዚ ንዓኻ ደሊና መጺና ኣላና እሞ እግዚኣብሔር ኣቦ ብጎይታ ብየሱስ ስም እግዚኣብሔር ክትረድኣና እጽሊ ኣለኹ። ክትረድኣና እጽሊ ኣለኹ። እግዚኣብሔር ኣእምሮና እግዚኣብሔር ኣቦ ብምሕዳስ ክልወጥ፣ እግዚኣብሔር ኣቦ ንዓኻ ዘኽብር እግዚኣብሔር ክኸውን፣ ህይወትና ንዓኻ ዘኽብር፣ ኦ ጎይታ ንዓኻ እንመስል ሰባት ግበረና እግዚኣብሔር። ኦ ጎይታ ዝቕንጠብ ፍረ ክህልወና፣ ዝቕንጠብ ፍረ እግዚኣብሔር፣ ካልኦት ዘለልይዎ ፍረ ጎይታ፣ ናይ መንፈስካ ፍረ፣ ኦ ጎይታ ብኡ ኢኻ ባህ ዝብለካ እሞ ጎይታየ፣ በዚ ፍረ እዚ ከተንጀርብበና እጽሊ ኣለኹ። በዚ ፍረ እዚ ከተዕንብበና እጽሊ ኣለኹ። እግዚኣብሔር በዚ ፍረ እዚ ፍቕሪ፣ ሰላም፣ ኦ ጎይታ ሓጎስ ይኣኽለኒ ምባል፣ ለውሃት፣ ዓቕሊ እግዚኣብሔር ኣቦየ፣ በዚ ፍረ እዚ ከተንጀርብበና እጽሊ ኣለኹ። ኣነ ጉንዲ ወይኒ እየ፣ ተኻሊኡ ድማ ኣቦይ እዩ ከም ዝበልካ፣ ኦ ጎይታ፣ ንስኹም ፍረ እንተፈረኹም፣ ኣቦይ ድማ ብኡ ይኸብር ኢልካና ኢኻ እሞ እግዚኣብሔር ኣቦ፣ በዚ ፍረ እዚ ክንዕንብብ ርድኣና። በዚ ፍረ እዚ ከነንጀርብብ ርድኣና። እግዚኣብሔር ዝቃወመና ዘበለ ኩሉ ናይ ጸልማት ኣጀንዳ እግዚኣብሔር ካብ ህይወትና ከተፍርሶ፣ ካብ መገድና ከተፍርሶ፣ ካብ መጻኢና ከተፍርሶ እጽሊ ኣለኹ በኢየሱስ ስም። ኩሉ ዝውርወር ወርወር እግዚኣብሔር ኣቦ፣ እዚ ቀስቲ እዚ ክትሰባብሮ፣ ካብ ሲኦል ዝለኣኽ ዘበለ ቀስቲ ክትሰብሮ ብስም የሱስ ኣነ ጸለኹ። ብጎይታ ብየሱስ ክርስቶስ ስም ጸለኹ። ብጎይታ ብየሱስ ስም ጸለኹ። ብጎይታ ብየሱስ ስም ጸለኹ። ብጎይታ ብየሱስ ስም ጸለኹ። ኦ ጎይታዬ ርድኣና። ሃሌሉያ። ርድኣና እግዚኣብሔር ቅዱስ። ኣባኻ ንውከል ኣለና። ትውክልትና ኩሉ ናባኻ ንገብሮ ኣለና። ከምቲ ባርያኻ ኣዒንትናስ ናባኻ ይጥምታ ከም ዝበለ እሙንቶና እግዚኣብሔር ንዓኻ፣ ኦ ጎይታ፣ ግብርኻ ከነዘንቱ ምእንቲ እግዚኣብሔር፣ ግብርኻ ከነዘንቱ ምእንቲ እግዚኣብሔር ኣቦ፣ ኣዒንትና ናባኻ እየን ዝጥምታ። ኩሉ ግዜ ናባኻ ጥራሕ ኢና ንጥምት እግዚኣብሔር። ካብ ካልእ ረድኤት የለን፣ ካብ ሰብ ረድኤት የለን፣ ካብ ክእለት ረድኤት የለን፣ ካብ ብዝሒ ገንዘብ ረድኤት የለን። ኦ ጎይታዬ፣ ንስኻ ግን ረድኤትና ኢና ንብለካ ኣለና። ንስኻ ግን ረድኤትና ኢኻ ንብለካ ኣሎና ጎይታ። ንስኻ ንበይንኻ መስፍን ሰላም ኢኻ ንብለካ ኣሎና ጎይታ። የስ፣ ሎሚ ሰላም ይኹን ንብል ኣለኹ። ኣብ ዝተፈላለየ ቦታ ትጭነቑ፣ ህይወትኩም፣ ነፍስኹም ሰላም እትስእኑ፣ በዚ ክርስቶስ፣ በዚ ናይ ሰላም ክርስቶስ ሰላም ክትረኽቡ እደሊ ኣለኹ። ናብዚ ጎይታ እዚ ክትመጹ እደሊ ኣለኹ። ኣብ ካልእ ዕረፍቲ የለን። ብገንዘብ ብዝሒ ዕረፍቲ የለን። ብብዝሒ ክእለትን ዓቕምን ዕረፍቲ የለን። ኣነ ግን ናብዚ ጎይታ እዚ ክትመፁ እደሊ ኣለኹ። ብጎይታ ብኢየሱስ ስም ኣነ ናብዚ ሙሉእ ዕረፍቲ ዝህበኩም ክርስቶስ ክትመፁ እደልየኩም ኣለኹ። ብዝተፈላለየ ሕማም እትሳቐዩ ናብዚ ክርስቶስ፣ እዚ ፈዋሲ ኣምላኽ፣ እዚ ግሩም መካር ዝኾነ ኣምላኽና ናብኡ ክትመፁ እደሊ ኣለኹ ብጎይታ ብኢየሱስ ስም። የስ፣ ሃሌሉያ። ናብዚ ጎይታ እዚ ክትመፁ እደሊ ኣለኹ። ዕረፍቲ ክትረኽቡ ናብዚ ጎይታ እዚ ክትመፁ እደሊ ኣለኹ። ሰላም ኣብኡ ጥራሕ እዩ ዘሎ። ሙሉእ ዕረፍቲ ኣብኡ ጥራሕ እዩ ዘሎ። ናብዚ ጎይታ እዚ ክትመፁ እደሊ ኣለኹ። ኢየሱስ ጎይታ ክኸውን ኣብ ቤትኩም፣ ብርሃን ክኸውን ቤትኩም፣ ጸልማት ዘበለ ካብ ህይወትኩም፣ ካብ ቤትኩም ክኸይድ፣ ሕማም ዘበለ፣ ኣርዑት ዘበለ ክግፈፍ፣ እዚ ጎይታ እዚ ዓድምዎ ናብ ልብኹም። እዚ ጎይታ እዚ ሰላም ዝህብ ጎይታ፣ ናይ ዘለኣለም ህይወት ዝህብ ጎይታ፣ ነዚ ጎይታ እዚ ዓድምዎ ናብ ልብኹም። ንሱ ጎይታ ይኹን ኣብ ልብኹም። ንሱ ጎይታ ይኹን ኣብ ልብኹም። ኣቱም እትጽዕሩን ጾር ዝኸበደኩምን ንዑ ናባይ ኣነ ከዕርፈኩም ይብለኩም ኣሎ። ኣቱም እትጽዕሩ ጾር ዝኸበደኩም ኣነ ከዕርፈኩም ናባይ ንዑ ይብለኩም ኣሎ ጎይታ። በዚ ሰላም እዚ ክትባረኹ እደሊ ኣለኹ። በዚ ሰላም እዚ፣ በዚ ዕረፍቲ እዚ ክትባረኹ እደሊ ኣለኹ። ካብ ምቕብሕባሕ ክትወፁ እደሊ ኣለኹ። ሃሌሉያ፣ ብጎይታ ብኢየሱስ ስም። ሃሌሉያ። ፈውሲ ይኹን፣ ሰላም ይኹን እብል ኣለኹ ብጎይታ ብኢየሱስ ክርስቶስ ስም። ኦ ክቡራት ተዓዘብትና፣ ካብዚ ቀጺልና ድማ ምስ መዛሙራን ኤቤነዘር ክንቅጽል ኢና። ጎይታ ባርኽኩም።